ክኸውን፣ ገብረ ብኽብሪ ናብ መድረኽ ይዕድም። ገብረ፣ እንኳዕ ደሓን መጻኻ። ርሑስ በዓል ቅንያት ሃንሰ መስቀለ፣ ብፍላይ ድማ ዓቢ መስቀል። እንኳዕ ኣብቅዓና። ኣሜን። እስኹም እውን እንኳዕ ኣጽናሕኩም። ዓመት ንዓመት ከምዚ ገይሩ ዝዓቆረና ጎይታ ብዓጸፋ ይመስግን። ርሑስ መስቀል ንኹልና። ሓራይ ጽቡቕ። ከምዚ ክንዕዘቦ ዝጸናሕና ኣብ መእተዊ ዝገበሮ ማለት እዩ፣ እዞም ስነ ጥበባውያን፣ ብመን እሞ ክጅምር? ብማሰኛ ይናብ የማነ ዶ ክጅምር? ከም ፍቓድኪ ይኹን ሳምሪ ሓብተይ። ቅድሚ ናብ ካልእ ሕቶታትና ምኻና ወይ ድማ ነዚ በዓል እዚ ምግላጽና ግን በዚ ኣጋጣሚ እዚ ማለት እዩ፣ ብፍሉይ ነዞም ተኣኪብና ዘለና ከምኡ ድማ ተኸታተልቲ ኤርትራ ፎር ላይፍ ኢንተርቴይንመንት ዝኾኑ ተኸታተልትና ማሰ ክትብለልና። ሓራይ ይደለካ ተወከፊ። ዘይብልካ ኸኣ ኣይትሰከፍ። ዘይብልካ ኸኣ ኣይትሰከፍ እንዲ። ሳምራ ሓብተይ፣ ዘለካ ተወከፍ፣ ዘይብልካ ኣይትሰከፍ እንዲ። ንዓኹም ዝበቆ የብለይን። በጃ እባ ይሃልወኒ እዩ ኸኣ ኣሎ። ኣታ ማሰ ዲና ክንብል ኣውሎ ኣውሎ፣ ማሰ ዶ ክንብል ኣውሎ ኣውሎ፣ በዚ ክቡር በዓል በየናይ ክንብሎ፣ ነዞም ክቡራት ኣሕዋት ከ እታ በየናይ ከነልዕሎ? ኣታ ዝናኹም እንድዩ ኣብ ኩሉ ዘሎ፣ ዝናኹም እንድዩ ኣብዚ ውሽጢ ደሎ፣ ዝናኹም እንድዩ ኣብቲ ደገ ደሎ። ኣንታ ነዚ መስቀል ዲና ክንብሎ ኣሎ ኣውሎ፣ ኣንታ ክቡር በዓል እወ ኣብ ባህልና ዘሎ፣ ኣንታ ንመስከረም ዶ ክንብሎ ኣሎ ኣውሎ፣ ኣብዚ ሃገር ዓቢ ታሪኽ ዘሎ፣ በሪ ናጽነትና ባዕሉ ዝኸፈሎ። እወ ንዓኹም ደሞ ውሒድኩም ማሰ ኣውሎ፣ ምኽኣል እኳ ክንደይ ከይንኽሎ፣ ከነጻንሓኩም ስጋብ ድመጹ ናቶም ከኣሎ። የቐንየልና፣ የቐንየልና። እንታይ ዝበሃል ድሕሪ ማሰ ክትብል ጸናሕካስ፣ እንታይ ዝብል እቲ ዝቕበለካ ወይ ድማ ዝዕዘበካ ዘሎ ሰብ? ማሰ፣ ማሰ ክትብል ከለኻ ሰዶ፣ ሰዶ ብለካ እሞ፣ ንስኻ ኸኣ ናብ ማሰኻ ትኣቱ። በቃ እሞ ሰዶ፣ ሰዶ። ወሲደዮ ከይበልኩምኒ። ሓራይ፣ ሕጂ ድማ ናብዘን ወናማት ተላሃይትና ክንሰግር ኢና። ሓራይ፣ መጀመርያ ስምካ ክተላልና? ስመይ ደናይት ዮናስ ይበሃል። ሓራይ፣ ዳናይት ዮናስ፣ እዚ ዘለናዮ ቅንያት ሃንሰ መስቀለ እዩ እሞ፣ ኣብዚ በዓል ወይ ድማ ኣብዚ ቅንያት እዚ ፍሉይ ትዝክርዮ ወይ ድማ ንዓኺ ደስ ዝብለኪ እንታይ እዩ? ኣብ ቅንያት መስቀል እኮ ኩሉ ነገር ደስ ዝብለካ እዩ፣ ሓቂ ዘረባ። ከምቲ ናይ ቀደም ከነምፅኦ ኣይንኽእልን ኢና። ማለት እቲ ብቆሜ ገለ ኣብ እናተረፈ እዩ ዝኸይድ ዘሎ። ኣብ ሰዓት ዘሎ ሕጅስ ውዳሰ ብዛዕባ ብትልሂት ጌርካ ነቲ ስነ ጥበብ ትገልፆ። ብዙሕ እኮ ኣይንኽእሎን ኢና፣ ግን ቁሩብ ካብተን ዝተምሃርናዮ ኣቦታትና ወስ ኣቢልና ነርኢ ቁሩብ። ኣዝዩ ጽቡቕ እዩ ነይሩ። ኣብዚ ቅንያት እዚ ብንእስነትኪ ማለት ሕጂ እውን ንእሸይ እንዲኺ ግን ንቁልዕነት ገጸይ ማለት እዩ ትውድሲ ዶ ነይርኪ? እወ፣ ንውድስ ነይርና። እሞ ገለ ክትዝክሪ ትኽእሊ ካብቲ ትውድስዮ ነበርኪ? እዋይ። ክንሕግዘኪ ኢና፣ ጀምሪ እሞ። ቀረብ ናይ ሓሙሽተ ጎማ ጌርና ክንውድስ ደስ ይብለኒ። ጽርግያ ጽርግያ ኩሉ ሰብ ደስ ይብለካ፣ ሓቂ የሕፍረካ እዩ ብሰዓት እዚ ከምኡ ኢልካ ክትሓስብ ከለኻ ማራ እዩ ዝግረም። ግን ጽቡቕ ነይሩ ብሓፈሻ ደስ ይብለኒ። ኣብ ህይወት ከም ትምለስ ዝያዳ ደስ ይብለኒ ኣነ። እስከ ገለ። በረኪና፣ በረኪና፣ ሓወይ መዓረይ ሽኮሪና፣ በረሰተ፣ በረሰተ፣ ሓወይ መዓረይ ክንዲ 10። ሃንሰ መስቀለ ጥቓ ጥቓ ሃበኒ ሽፎነይ ክዕጠቓ፣ ሃንሰይ መስቀለይ ጥቓ ጥቓ ሃበኒ ሽፎነይ ክዕጠቓ። ብጣዕሚ ጽቡቕ፣ የቐንየልና። ሓራይ ኣጓብዝ፣ ናባኹም መጽየ ኣለኹ። ብመጀመርያ ስምካ ክተላልየና? ሕራይ፣ ስመይ ሳሙኤል ኣተብርሃን እበሃል ማለት እዩ። ኣብ ንጥፈሉ ኸኣ ኣብ ትልሂት ንሰርሕ ኣለና ማለት እዩ። ሓራይ ሳሙኤል፣ ደጊመ ርሑስ ቅንያት ሃንሰ መስቀለ፣ ከምኡ ድማ ፍሉይ ዓቢ መስቀል እንዳበልኩ፣ ኣብዚ ቅንያት እዚ ብወገን ደቂ ኣንስትዮ ዝዝከር ወይ ድማ ዝግበር ዝነበረ ክጠቕሳልና ጸኒሐን ዘን ኣሕዋትና እሞ፣ ንስኻ ከ እንታይ ትዝክር ኣብዚ ቅንያት እዚ? ወይ ተኣኪብካ ዝግበር ዝነበረ ድዩ? እቲ ብውልቂ እቲ ናይ ሆዮ ምባል፣ ሆዮ ናሆዮ ምስራሕ ገለ ከመይ ትዝክሮ? መጀመርያ ነዚ ዕድል እዚ ምሃብኩም የቐንየለይ። እቲ ቀደም ንኣሽቱ ከለና ዝዝክሮ ኣብ ግዜ ንእስነትና ንኣሽቱ ከለና ማለት እዩ። ከምዚ ብታኒካ ገለ ናይ ቀዳድ ናይ ጀሪካናት ገለ ጌርናስ ከምዚ ኣብ ገዛ ገዛ ኸይና ማለት እዩ። ኣደይ ስዮማይ ስዮማይ ምሕረት ትውረድክን ካብ ሰማይ ገለ እንዳልናስ ገዛ ገዛ ኣቲና ከምዚ ክሳይ ንገብር ኔርና ማለት እዩ። እሰን ከኣ እኽሊ ድየን ዝባኻ ቆሎ ዝኾነ ህባኻ ማለት እዩ። ብኸምዚ ኣገባብ ንኣሽቱ ከለናስ ዝክሮ ኔርና። እቲ ናይ ሆየ ገለ ከኣ ከምዚ በረኻ ከይድካ፣ ቆልቋል ኣሎ፣ ከምዚ ታህሰስ ኣሎ፣ ዝተፈላለየ ገረብ ኣሎ ማለት እዩ። ኣብኡ ከይድና ከኣ ሰሪሕና ኣምጺና ብኣግኡ ከሎ ማለት እዩ። ኣቐዲምና ኬድና ጠሚርና ከምዚ ትሪእዎ ዘለኹም ሕጂ ብቅድሜና ዘሎ ከምዚ ጌርና ንሰርሖ ብልሕጺ ገለ ኣሲርና ማለት እዩ። ሽዑ ተኣኪብና ናብቶም ጎደቦ ዓዲ ከይድና ገለ ብሓንሳእ ሆ ንብል ነምሲ ኔርና ቀደም ንኣሽቱ ከለና ዝክሮ ማለት እዩ። እዚታት ንዝክር። ኣብታ ድሮ ቅዱስ ዮሃንስ ዘለኻ እቲ ምስ ተሰርሐ ማለት እዩ፣ ከምዚ ዝበልክያ ካብ በረኻ ኣኪብካ ብዝተፈላለየ ዕንጨይቲ ምስ ተሰርሐ ማለት እዩ። ገለ ካብቲ ሆይና ሆዮ ዝበሃል ዝነበረ። እስከ እታ ሓጉዝና እዚኣ ንእሽተይ። ሓጉዝና እዮም። ኣጆኹም ተሓጋጊዝና ኩላና ሆይና ሆዮ ክንብል ኢና። ሆየ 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 ሆየስ ሆየሲ ሆየ ደሓን ተመለሲ ሆየ ሃንሰ መስቀለ ሆየ ደሓን ተቐልቀለ ሆየ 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 ሆየስ ሆየሲ ደሓን ተመለሲ ሆየ ኣባ ኣብርሃም ዓጓ ሆየ ሆጎይ ተጎጓ ሆየ ኣባ ኣብርሃም ጢጡ ሆየ ሆጎይ ጠሪጡ ሆየ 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 ሆየ። እዚ ነይሩ ብለኩም።